ህዝቢ ትግራይን ምርግጋፅ መሰል ዓርሰ ውሳኑኡን ህላውኡን ብዝተዋለደን ብፅንዓትን ጀግንነትን ንዝበለፀ ዓወት ቃልሱ ክሕይል ይግባእ ኢሎም ኣባል ሴንትራል ኮማንድ መንግስት ትግራይ ኣይተ ጌታቸው ረዳ ህዝቢ ከም ህዝቢ ተዘይጠፊኡ ዕላማና ክሳኻዕ ይኽእልን ደቂስና ክንሓደር ይንኽእልን ዝብል እምነት ዘለዎም ፀላእት እዮም መፅኦምና ዘሎ። ስለዚ ከምቲ ተደጋጋሚ ዘርእዮ ዝነበረ ህዝቢ ትግራይ ሕዚ እውን ሙሉእ ብሙሉእ ኸቲቱ ካብ ላዕሊ ስካዕ ታዕቲ ካብ ህፃን ስካዕ ሽማግለ ዝበሃል ብዝተዋፈረሉ ብደጀን ይኹን ብግንባር ሙሉእ ዓቕሙ ኣኽቲቱ ናይ ፀላእትና ወዲት ንሓንሳብን ሓዋሩን ክፈሽል ክስበር ሕልሞም ክመክን ንምግባር ዝጀመርናዮ ሰራዊትና ብጅግነት ዝፍፅሞ ዘሎ ብፅንዓት ዝፍፅሞ ዘሎ ስራሕ ናብ መኸንበቱ ክበፅሕ ዝከኣለና ክንሰርሕ